ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 2 መጋቢት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎስ እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፈልም። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዓሰብ ኣብ ሕግን ስነ ምግባርን ዘተኮረ ሰሚናር ንሰራሕተኛታት ኣካይዱ። ኣብ ንኡስ ዞባ ዓዲ ቀይሕ ንማሕረስ ዝተመደባ ትራክተራት ኣብ እዋኑ ምምጽአን ሓረስቶት ኣመስጊኖም። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ኣብ ሻሙናይን ዛዛምን መድረኽ ዙር ሩዋንዳ ዓወት ኣመዝጊቡ። ፕረዚደንት ትራምፕ ኣብ ልዕሊ ኢራን ዝካየድ ዘሎ ስርሒት ኩሉ ዕላማታቱ ክሳብ ዝዕወት ክቕጽል ኣፍሊጡ። እስራኤል ደቡባዊ ሸነኽ ከተማ ቤይሩት ኣብ ልዕሊ እትርከቦ ሰፊሕ ከባቢታት ሊባኖስ ደብዳብ ከም ዘካየደት ተቓሊሑ። ፕረዚደንት ደቡብ ኮርያ ምስ ሰሜን ኮርያ ዳግማይ ዲፕሎማሲያዊ ዝርርብ ብቕልጡፍ ክጅመር ጸዊዑ። ዝርዝር ዜና። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ብ27 ለካቲት ኣብ ከተማ ዓሰብ ኣብ ሕግን ስነ ምግባርን ዘተኮረ ሰሚናር ንልዕሊ 500 መንእሰያት ሰራሕተኛታት ኣካይዱ። እቲ ብቐንዱ ኣብ እሩም ስነ ምግባር ከምኡውን ኣገዳስነት ሕግን ዓይነታቱን ዘተኮረ ሰሚናር፣ ገበናትን ሓደጋታትን ብንቕሓትን ዕዙዝ ተሳትፎን ብምግታእ፣ ሰላምን ንምዕቃብ ብሉጽ ሕብረተሰባዊ ክብርታት ንምውራስን ዝዓለመ እዩ ነይሩ። ኮሎኔል መሓሪ ኣስዒቡ፣ ኤርትራ ሰላምን ቅሳነትን ዓቂባ ዘላ ሳላቲ ገበን ዝጽይን ጭዋ ኤርትራዊ ባህሊ ከም ዝኾነ ብምጥቃስ፣ እዚ ብሉጽ ባህሊ ክዕቀብን ክውረስን ስለ ዝግባእ ብውህደት ምስራሕ ከም ዘድሊ ኣገንዚቡ። ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ገበናውን ሲቪላውን ሕግታት ኤርትራ ብግቡእ ምፍላጥን ምትግባርን ከም ዘድሊ ብምግላጽ፣ ግዜ ካብ ዘባኽን ባህሊ ካብ ዝብርዝን ንገበን ካብ ዘተባብዕ ባህርያትን ትሕዝቶታትን ክጥንቀቑ፣ ገበናትን ገበነኛታትን ንምቅላዕ ድማ ንቑሕ ተሳትፎ ክህልዎም ተላብዩ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ መወዳእታ፣ መንእሰያት ሰራሕተኛታት ኣብ ስርሖም፣ ከምኡውን ካብ ስራሕ ወጻኢ ንሕብረተሰብን ንኣሽቱ ወለዶታትን ኣርኣያ ክኾኑ ተማሕጺኑ። ተሳተፍቲ ብወገኖም፣ ፖሊስ ምስ ህዝብን መንእሰያትን ዘካየዶ ርክባት ኣፍልጦኦም ኣብ ሕጊ ዘዕቢ ብምዃኑ ቀጻልነት ክህልዎ ኣዘኻኺሮም። ኣብ ንኡስ ዞባ ዓዲ ቀይሕ ብኮርፖሬሽን ዘራእትን ጥሪትን ዝተመደባ ትራክተራት ኣብ ናይ ነቕሊ እዋን ምምፀአን ንጥፈታቶም ድርኺት ዝፈጥር ምዃኑ ሓረስቶት ምምሕዳራት ከባቢ ማእለውያን ዓይነባን ገሊጾም። ካብ መፋርቕ ወርሒ ለካቲት ብድጎማ መንግስቲ ንሰዓት ብሕሳብ 175 ናቕፋ ንዝግበር ዘሎ ናይ ማሕረስ ሓገዝ ብምምስጋን፣ ምኽሪ ሞያውያን ብምትግባር እቶታውነቶም ክብ ንምባል ከም ዝሰርሑ እውን ኣረጋጊጾም። ኣመሓዳሪ ምምሕዳር ከባቢ ማእለውያ ኣቶ ኣድሓኖም ሓጎስ፣ ቀዳምነት ንጽጉማት ብምሃብ ክሳብ 105 ሄክታር ንኽሕረስ ጠሊቦም ከም ዝነበሩ፣ እንተኾነ ልዕሊ 120 ሄክታር ከም እተዓመ ሓቢሩ። ኣወሃሃዲ ናይተን ትራክተራት ቀሺ ተስፋኣለም ሓድሽ ብወገኑ፣ ቀዳምነት ንስድራ ስውኣት ጽጉማት ወገናትን ከም ዝወሃብ ጠቒሱ፣ ድሮ ልዕሊ 300 ሰዓታት ሓሪሰን ከም ዘለዋን ተቐባልነት ሓረስቶት ልዑል ከም ዝኾነን ኣብሪሁ። ተቖጻጻሪ ናይተን ትራክተራት መንእሰይ ሬድዋን ኢብራሂም ድማ፣ ኣብተን ዝተረፋ ሸሞንተ ምምሕዳራት ከባቢ 1000 ሄክታር ንምሕራስ መደብ ከም ዘሎ ብምሕባር፣ ቅድሚ ዝናብ ኣስመራ ንምዝዛሙ ይነጥፉ ከም ዘለዉ ኣብሪሁ። ጨንፈር ትምህርቲ ዞባ ዓንሰባ ኣብ መስርሕ ምምሃርን ምስትምሃርን ዓቢ ኣበርክቶ ዘለዎ ንጥፈታት ባህሊ፣ ስፖርትን ጥዕናን ብምግምጋም፣ ንመጻኢ ብዝሓየለ ክስርሓሉ ኣብ ዘኽእል መዳይ ዘተኮረ ዘተ ብ27 ለካቲት ኣብ ከረን ኣካይዱ። ሓላፊ እቲ ጨንፈር መምህር ክፍላይ ዓንደሚካኤል፣ ንጥፈታት ባህሊ፣ ስፖርትን ጥዕናን ተምሃሮ ብኣካልን ኣእምሮኣውን ተኾስኪሶም ንኽዓዩ ዝሕግዝ ምዃኑ ብምጥቃስ፣ ኣብቲ ክካየድ ዝጸንሐ ንጥፈታት ዝተራእየ ብልጫታት ንኽዕቀብን ዝነበረ ጉድለታት ንኽእረምን እቲ ርክብ ኣገዳሲ ከም ዝኾነ ገሊጹ። ኣብቲ ዘተ፣ ኩልንትናዊ ምዕባለ ንምርግጋጽ፣ ኪኖቲ ኣብ ክፍሊ ዝወሃብ ስሩዕ ኣካደሚያዊ ትምህርቲ፣ ኣብ መዳይ ባህልን ስፖርትን ቀጻልን ስሩዕን መደባት ክትግበር፣ ጥዕና ተምሃሮ ንምውሓስ ድማ ዕቱብ ምክትታል ክካየድ መሰረታዊ ከም ዝኾነ ክግለጽ ከሎ፣ ኣተኩሮ ኣብ ውሱናት ዓይነታት ስፖርትን ሕጽረት ትሕተ ቅርጽን ኣቓልቦ ክወሃቦ ርእይቶ ቀሪቡ። ሓላፊት ኣሃዱ ባህሊ፣ ስፖርትን ጥዕናን መምህር ነጃት ኣልኣሚን ድማ፣ እቲ ዝተፈጥረ መድረኽ ንኡስ ዞባታት ተመክሮ ብምልውዋጥ ምስ ግዜ ዝሳነ ለውጢ ንምትእትታው ሓጋዚ ኣበርክቶ ከም ዝህልዎ ጽኑዕ እምነታ ገሊጻ። ኣብ ምምሕዳር ዞባ ዓንሰባ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይን ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጅን ብወገኖም፣ ንጥፈታቶም ባህሊ፣ ስፖርትን ጥዕናን ብዘይምውሃድ መሻርኽቲ ውጽኢታዊ ክኸውን ከም ዘይክእል ብምሕባር፣ ብፍላይ ተሳትፎ ደቂ ኣንስትዮ ኣብ ስፖርትን ባህልን ንምዕባይ መርዓ ትሕቲ ዕድመ ክውገድ ተላብዮም። ኣካየዲ ስራሕ ትካል ሰብ ሰርሖ መሓውር ዓራርብ ጠለባትን ስንኩላን ንምምላእ ይስራሕ ከም ዘሎ ገሊጹ። ኣቶ ጃብር ሑመድ ንኤሪና ኣብ ዝሃቦ ሓበሬታ፣ እቲ ትካል ብ1979 ኣርባዕተ ኣባላት ኣብ ወጻኢ ብክልሰ ሓሳብን ግብርን ድሕሪ ምስልጣን፣ ኣብ 1987 ኣብ ዓራርብ ከም እተመስረተት፣ ድሕሪ ናጽነት ድማ ፈለማ ካብ 1992 ኣብ ማይ ተመናይ ንጥፈታቱ ክቕጽል ድሕሪ ምጽናሕ፣ ኣብ 2004 ዘመናዊ መሳርሒታት ብምዕጣቕ ናብዚ ሕጂ ተደኪኑሉ ዝርከብ ዓዲ ጓዕዳድ ብምግዓዝ ንጥፈታቱ ኣብ ምስልሳል ከም ዝርከብ ገሊጹ። ኣብቲ ትካል ኣብያተ ዕዮ ሰብ ሰርሖ መሓውር፣ ደገፍ ኣካላት፣ መራኹስን ዓረብያ ስንኩላንን ከምኡውን ቤት ዕዮ ንመነቓቕሒ ቆልዑ ዘገልግል ንዋት ከም ዝርከብ፣ ኣብ መጻኢ ድማ ዘመናዊ መሳርሒታት ብምትእትታው ንስንኩላን ዘገልግል ሞተር ብሽክለታ ንምፍራይ መደብ ከም ዘሎ ኣብሪሁ። ሞያዊ ዓቕሚ ኣባላት ንምዕባይ ስልጠናታት ከም ዝውደብ ዝጠቐሰ ኣቶ ጃብር፣ ምስ ሚኒስትሪ ትምህርቲ ብምርድዳእ ብደረጃ ሰርቲፊኬት ከም ዘሰልጠነ፣ ኣብ መጻኢ ድማ ናብ ደረጃ ዲፕሎም ንምዕባዩ ከም ዝስራሕ ኣነጺሩ። ኣብ መደበር ጥዕና ቀራና-ኩዳ ኣብ ምቁጽጻር ተመሓላለፍቲ ሕማማትን ኣገልግሎት ሕርስን ዝምስገን ውጽኢት ከም እተመዝገበ ሓላፊ እታ መደበር ጥዕና ነርስ ኣማኑኤል ዮሃንስ ሓቢሩ። ኣብታ መደበር ክትትል ቅድምን ድሕርን ሕርሲ፣ ኣገልግሎት ተመላለስቲ ሕሙማት፣ ክታበት ህጻናት፣ ወለንታዊ መርመራን ጥዕና ፍርያምነትን ዝርከብዎም መሰረታውያን ኣገልግሎታት ከም ዝወሃብ ብምጥቃስ፣ ኣብ 2025 ቁጽሪ ኣብታ መደበር ዝሓርሳ ኣዴታት 88 ሚእታዊት፣ ስሩዕ ክትትል ናይ ዝገብራ ነፍሰ ጡራት ድማ 69 ሚእታዊት ከም ዝበጽሐ ኣነጺሩ። ተሓጋጋዚት ነርስ ሄራን ጸጋይ ብወገና፣ ንመብዛሕትኦም ሕማማት ክፍውስ ዝኽእል ቀረብ መድሃኒት ከም ዘሎ፣ መረዳእታ ተገልገልቲ ኣብ ተጠቃምነት መድሃኒት ክብ ንምባል ድማ ኣስተምህሮታት ከም ዝወሃብ ኣረዲኣ። ተገልገልቲ ብወገኖም፣ ሳላ እቲ ዝረኽብዎ ዘለዉ ሕክምናዊ ኣገልግሎትን ሞያዊ ምኽርን ተጠቃምነቶም እናዓበየ ከም ዝመጸ ብምሕባር፣ ንመደበራት ጥዕና ቀራና-ኩዳን ሊባንን ከተገልግል ዝተመደበት ኣምቡላንስ፣ ኣብ ርእሲ እቲ ንዝለዓለ ሕክምና ናብ ኣስመራ ንዝለኣኹ ሕሙማት ንምምልላስ ትገብሮ ዘላ ኣበርክቶ፣ ነፍሰ ጾራት ካብ ዓድታት ናብ መደበር ጥዕና ኣብ ምብጻሕ እትነጥፈሉ ባይታ ክፍጠር ተላብዮም። መደበር ጥዕና ቀራና-ኩዳ ንነበርቲ ምምሕዳራት ከባቢ ሓበላ፣ ቀራና-ኩዳን ዴዳን ተገልግል። ብቕዓት ትምህርቲ ክብ ንምባልን ውጽኢት ተምሃሮ ንምምሕያሽን ዝሕግዝ ኣስተምህሮታት ኣብ 11 ናይ ማእከላይን ካልኣይን ደረጃ ኣብያተ ትምህርቲ ንኡስ ዞባ ከረን ተኻይዱ። እቲ ብ24ን 25ን ለካቲት ዝተዋህበ ኣስተምህሮታት፣ ኣብ ኣገዳስነት ትምህርቲ፣ ሳዕቤናት ምቁራጽ፣ ብኩራትን ምድንጓያትን፣ ጉድለት ዲሲፕሊንን ዘይቅርዑይ ምሕደራን ኣጠቓቕማ ግዜ፣ ከምኡውን ጸቕጢ መዘናን ዘይግቡእ ኣጠቓቕማ ናውቲ ቴክኖሎጂን ዘተኮረ እዩ ነይሩ። ኣመሓዳሪ ከተማ ከረን ኣቶ ረዘነ ኣርኣያ ኣብ ዝሃቦ ምኽሪ፣ ተምሃሮ ኣብ ትምህርቶም ግዱሳትን ተወዳዳርነትን ኮይኖም ናብ ዝለዓለ ደረጃ ክበጽሑ ክጽዕሩ፣ ብክብርታት ሕብረተሰቦም ተኸስኪሶም ድማ ንህዝብን ሃገርን ዝበቅዕ ኣገልግሎታት ክህቡ ተላብዩ። ሓላፊ ምክትታል ከባቢታት ንኡስ ዞባ ከረን ኣቶ በኪት ግብጣን ብወገኑ፣ ውጽኢት ተምሃሮ ኣብ ጻዕሪ መምሃራን፣ ምክትታል ወለድን ስለ ዝምርኮስ፣ ስሉሳዊ ዝምድና ንምሕያል ክስራሕ ተላብዩ። ካብ 22 ለካቲት ክሳብ 1 መጋቢት ኣብ ዝተቓንዐ መበል 18 ዙር ሩዋንዳ፣ ኣባል ሃገራዊት ጋንታ ሄኖክ ሙሉብርሃን ኣብ ከተማ ኢጋሊ ኣብ ዝተኻየደ ሻሙናይን ዛዛምን መድረኽ ብዘደንቕ ብቕዓት ዓወት ኣመዝጊቡ። መልክዕ ጸብጻብ ዝተዳለወ ትሕዝቶ ኣሎ፣ ሚካኤል ሓድጉ ከቕርቦ እዩ። ኣባል ሃገራዊት ጋንታ ቅድድም ብሽክለታ ኤርትራ ሄኖክ ሙሉብርሃን ትማሊ ሰንበት 1 መጋቢት ኣብ ዝተኻየደ ሻሙናይ ናይ መወዳእታን መድረኽ ዙር ሩዋንዳ 2026 ቀዳማይ ወጺኡ። ሄኖክ ነዚ ኣብ ከተማ ኪጋሊ ዝተኻየደን 83.8 ኪሎ ሜትር ዝሸፈነ መድረኽ ንስሙያት መቐዳድምቱ ብዘደንቕ ብቕዓት ስዒሩ እዩ ናይዚ ዓመት ፈላሚ ናይ መድረኽ ዓወት ኣመዝጊቡ። ኣብዚ መድረኽ እዚ ዝነኣሰ ኣባል ሃገራዊት ጋንታ ኤርትራ ያፌት ሙሉጌታ ሓምሻይ ወጺኡ። ሄኖክ ኣብ ሻውዓይ መድረኽ ሳልሳይ፣ ኣብ ሻድሻይ መድረኽ ሻድሻይ፣ ኣብ ሓምሻይ መድረኽ ሳልሳይ፣ ኣብ ራብዓይ መድረኽ መበል 22፣ ኣብ ሳልሳይ መድረኽ መበል 11፣ ኣብ ካልኣይ መድረኽ ካልኣይ፣ ኣብ ቀዳማይ መድረኽ ድማ ሓምሻይ ተርታ ብምሓዝ ካብ ሓያላት ተወዳደርቲ ናይዚ ዙር ኮይኑ ከም ዝቕኒ ማዕከናት ዜና ብሰፊሑ ኣቃሊሐንኦ እየን። በዚ መሰረት ኣብዚ ካብ 22 ለካቲት ክሳብ 1 መጋቢት ዝቐጸለን ኣስታት 1000 ኪሎ ሜተር ዝሸፈነ ዙር ወዲ 26 ዓመት ሄኖክ ብ138 ነጥቢ ተዓዋቲ ቀጠልያ ማልያ ብምዃን ኣብ ፖድዮም ደይቡ። ሃገራዊት ጋንታ ኤርትራ ድማ ንክለብ ሎቶ ግሩፕ ተኸቲላ ነቲ ውድድር ካብ ዝዛዘማ 14 ሃገራውያን ጋንታታትን ክለባትን ካልኣይ ደረጃ ብምሓዝ ንውድድራ ዛዚማ ኣላ። ኣብዚ መበል 18 ዙር ሩዋንዳ ቀዳማይ ኮይኑ ብጫ ማልያ ዝወደየ ጀርመናዊ ኣባል ክለብ NSN ዴቨሎፕመንትስ ሞሪስ ክሬሽ እዩ። ንሰለስተ ተኸታተልቲ ዓመታት ማለት 2022፣ 2023 ከምኡ እውን 2024 ጎብለል ሻምፒዮን ኣፍሪቃ ዝኾነ ሄኖክ ሙሉብርሃን ኣብ 2023 ተዓዋቲ ዙር ሩዋንዳ ከም ዝነበረ ዝዝከር እዩ። ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ኣብ ዜናታት ወጻኢ፣ ፕረዚደንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ዝካየድ ዘሎ ስርሒት ኩሉ ዕላማታቱ ክሳብ ዝዕወት ክቕጽል ምዃኑ ኣፍሊጡ። ኣብ ማሕበራዊ መራኸቢታት ኣብ ዘርግሖ ቪድዮ፣ ፕረዚደንት ትራምፕ እቲ ወተሃደራዊ ወፍሪ ካብ 4 ክሳብ 5 ሰሙን ክጸንሕ ከም ዝኽእል ኣሚቱ ኣሎ። ብመጥቃዕቲ ኢራን ሰለስተ ኣባላት ሰራዊት ኣሜሪካ ከም እተቐትሉን ተወሳኺ ክሳራታት ክህሉ ከም ዝኽእል እውን ኣረዲኡ። ይኹን እምበር፣ በቲ ኢራን ተካይዶ ዘላ ናይ መልሰ ግብሪ መጥቃዕትታት ብውሕዱ 200 ኣባላት ሰራዊት ኣሜሪካ ምሞተን ቁሱላትን ከም ዝኾኑ ብመግለጺ ሓለዋ ሰውራ ኢራን ብምጥቃስ ማዕከናት ዜና ሓቢረን። ኣሜሪካን እስራኤልን ብ28 ለካቲት ኣብ ልዕሊ ኢራን ብዘካየድኦ ዝተወሃሃደ ደብዳብ፣ ላዕለዋይ ሃይማኖታዊ መራሒ ኢራን ኣያቶላህ ዓሊ ኻሜኒ፣ ኣዛዚ ሓለዋ ሰውራ ኢራን፣ ሚኒስተር ምክልኻልን ላዕለዋይ ኣማኻሪ ጸጥታን ዝርከብዎም ላዕለዎት ኣዘዝቲ ከም እተቐትሉ ዝፍለጥ እዩ። ብዘይካዚ፣ በቲ ደብዳብ ዝበዝሓ ተምሃሮ ደቂ ኣንስትዮ ዝርከብኦም ልዕሊ 200 ኢራናውያን ክቕተሉ ከለዉ፣ ኣስታት 750 ከም ዝቖሰሉ ማዕከናት ዜና ኢራን ገሊጸን። ኢራን ብወገና፣ ከም መልሰ ግብሪ ናይቲ ደብዳብ፣ ኣብ ሓያሎ ከተማታት እስራኤል፣ ከምኡውን ኣብ ልዕሊ ቀጠር፣ ባሕሬን፣ ኩዌት፣ ሕቡራት ኢማራት ዓረብ፣ ዒራቕ፣ ዮርዳኖስ፣ ዖማንን ስዑዲ ዓረብን ኣብ ልዕሊ ዝርከብ መዓስከራት ኣሜሪካ ናይ ሚሳይልን ሰብ ኣልቦ ነፈርትን ጽዑቕ መጥቃዕቲ ተካይዳ ኣላ። ብዘይካዚ፣ ኢራን ትማሊ 1 መጋቢት ኣብርሃም ሊንከን ናብ ዝተሰምየት ነፈርቲ እትስከም ዓርሞሽሽ መርከብ ውግእ ኣሜሪካ ኣርባዕተ ባለስቲክ ሚሳይል ከም ዝተኮሰት ክትሕብር እንከላ፣ ሰበ ስልጣን ኣሜሪካ ግና ኣብ ልዕሊ እታ ሃገር መርከብ ዝወረደ ጉድኣት ከም ዘየለ ገሊጾም ኣለዉ። ብኻልእ ወገን፣ ኣሜሪካ ከም ኣካል ናይቲ ኣብ ልዕሊ ኢራን ተካይዶ ዘላ ስርሒት፣ ንመደበራት ሃገሩ ክትጥቀመሉ ዘቕረበቶ ሕቶ ተቐባልነት ከም ዝረኸበ ቀዳማይ ሚኒስተር ብሪጣንያ ኬር ስታርመር ሓቢሩ። እዚ ከምዚ ኢሉ እንከሎ፣ ብሰንኪ እቲ እናገደደ ዝኸይድ ዘሎ ግጭት፣ ኣብ ሰፊሕ ክፋል ማእከላይ ምብራቕ ዝካየድ በረራታት ከም እተቋረጸን ዋጋ ነዳዲ ብልዑል ናህሪ ከም ዝወሰኸን ተቓሊሑ። እስራኤል ሎሚ 2 መጋቢት ደቡባዊ ሸነኽ ከተማ ቤይሩት ኣብ ልዕሊ እትርከብ ሰፊሕ ከባቢታት ሊባኖስ ደብዳብ ከም ዘካየደት ማዕከናት ዜና ኣቃሊሐን። እቲ ደብዳብ መልሰ ግብሪ ናይቲ ብምንቅስቓስ ሕዝቡላህ ዝተፈጸመ መጥቃዕቲ ሮኬትን ሰብ ኣልቦ ነፈርትን ከም ዝኾነ እስራኤል ሓቢራ ኣላ። እስራኤል ነቲ መጥቃዕቲ ብዝለዓለ ክትቅጽሎ ምዃና ብምሕባር፣ ነበርቲ ልዕሊ 50 ከተማታትን ዓድታትን ብህጹጽ ክርሕቁ ኣዚዛ ኣላ። መሰረት ሚኒስትሪ ጥዕና ሊባኖስ፣ በቲ ደብዳብ ብውሕዱ 31 ሰላማውያን ሰባት ክሞቱ ከለዉ፣ 149 ድማ ቆሲሎም። ምንቅስቓስ ሕዝቡላህ ብወገኑ፣ ከም መልሰ ግብሪ ናይቲ ኣብ ልዕሊ ላዕለዋይ ሃይማኖታዊ መራሒ ኢራን ኣያቶላህ ዓሊ ኻሜኒ ዝተፈጸመ ቅትለት፣ ኣብ ልዕሊ እስራኤል ደብዳብ ከም ዘካየደ ገሊጹ። ምንቅስቓስ ሕዝቡላህ ኣብ ልዕሊ እስራኤል መጥቃዕቲ ከካይድ፣ ድሕሪ እቲ ክልቲኦም ወገናት ኣብ ወርሒ ሕዳር 2024 ዝኸተምዎ ስምምዕ ምቁራጽ ተኹሲ ሕጂ ንፈለማ እዋን እዩ። ይኹን እምበር፣ እስራኤል ነቲ ስምምዕ ተደጋጋሚ ክትጥሕሶ ምጽንሓ ጸብጻባት የረድኡ። እስራኤል ካብ መወዳእታ 2023 ኣብ ሊባኖስ ከተካይዶ ብዝጸንሐት ወተሃደራዊ ስርሒት ልዕሊ 4000 ሰባት ክቕተሉ ከለዉ፣ ልዕሊ 17,000 ቆሲሎም፣ ከቢድ ንዋታዊ ዕንወት ወሪዱን። ፕረዚደንት ደቡብ ኮርያ ሊ ጃይ-ሚንግ ሓድሽ ምዕራፍ ዝምድና ንምምስራት ምስ ሰሜን ኮርያ ዳግማይ ዲፕሎማሲያዊ ዝርርብ ብቕልጡፍ ክጅመር ጸዊዑ። ፕረዚደንት ሊ ትማሊ 1 መጋቢት ብምኽንያት ዝኽሪ መበል 107 ዓመት ምንቅስቓስ ናጽነት ኣብ ዘስምዖ መደረ፣ መንግስቲ ደቡብ ኮርያ ንስርዓት መንግስቲ ሰሜን ኮርያ ከም ዘኽብርን ኣብ ተጻባኢ ተግባራት ከም ዘይዋፈርን ገሊጹ። ደቡብ ኮርያ ንኣሜሪካን ሰሜን ኮርያን ናብ ማኣዲ ዝርርብ ንምምላስ ከም ድልድል ኮይና ክትሰርሕ ከም እትደሊ እቲ ፕረዚደንት ብተወሳኺ ሓቢሩ። ደቡብ ኮርያ ንጹር ዶባት ንምክልኻልን ንምሕንጻጽን ኣብ ዝሕግዝ መዳያት ምስ ሰሜን ኮርያ ዝርርብ ከተካይድ ኣብ ወርሒ ሕዳር 2025 ወግዓዊ ሕቶ ምቕራባ ዝዝከር እዩ። ፕረዚደንት ደቡብ ኮርያ ሃገሩ ምስ ሰሜን ኮርያ ዘለዋ ዝምድና ንምምሕያሽ ዳግማይ ዝርርብ ብምብጋስ ኣብ ሓውሲ ደሴት ኮርያ ሰላም ንምስፋን ከም ዝሰርሕ ብተደጋጋሚ ክገልጽ ጸኒሑ። ይኹን እምበር መንግስቲ ሰሜን ኮርያ ሃገሩ ኣብቲ ፕረዚደንት ደቡብ ኮርያ ዝምድና ንምምሕያሽ ኣብ ዝገብሮ ፈተነታት ተገዳስነት ከም ዘይብሉ ብምግላጽ፣ ደቡብ ኮርያ ምስ ኣሜሪካ ቀጻሊ ወተሃደራዊ ርክብ ክሳብ ዝሃለዋ ዝኾነ ይኹን ምንቅስቓስ ትርጉም ከም ዘይብሉ እዩ ዝሕብር። ጃፓንን ፊሊፒንስን ትግባረ ናይቲ ኣብ ዝሓለፈ ወርሒ ጥሪ ዝኸተምኦ ወተሃደራውን ጸጥታውን ውዕል ካብ መፋርቕ ናይዚ ዓመት ከም ዝጅምር ኣፍሊጠን። እቲ ስምምዕ ሓበራዊ ወተሃደራዊ ልምምድ ከካይዳ፣ ኣብ መንጎ ሰራዊተን ድማ ጸጥታውን ሎጂስቲካውን ምልውዋጥ ክህሉ ዘኽእል እዩ። ከም ኣካል እቲ ስምምዕ፣ ጃፓን ኣብ 2026 ዓቕሚ ምክልኻል ፊሊፒንስ ንምምዕባል ዝሕግዝ ናይ 6 ቢልዮን ዶላር ምወላ ክትገብር እያ። ጸጥታዊ ዝምድናታት ቀንዲ መሻርኽቲ ኣሜሪካ ዝኾና ጃፓንን ፊሊፒንስን ብፍላይ ካብ ዝሓለፈ ቀረባ ዓመታት እናዓበየ ከም ዝመጸ ጸብጻባት ይገልጹ። እዚ ከምዚ ኢሉ እንከሎ፣ እቲ ውዕል ንጸጥታ ዞባ ኤስያ ፓሲፊክ ብኣሉታ ክጸልዎ ከም ዝኽእል ተንተንቲ ይእምቱ። ቻይና ብፍላይ ነቲ ኣሜሪካ ምስ ሃገራት እቲ ዞባ እተካይዶ ወተሃደራዊ ምንቅስቓሳት ክትቃወሞ ምጽንሓ ዝፍለጥ ኮይኑ፣ ነዚ ኣብ መንጎ ጃፓንን ፊሊፒንስን ዝተበጽሐ ውዕል ብዕቱብ ከም እትከታተሎ ይግለጽ። ናይ መወዳእታ ዜና። ብ28 ለካቲት ኣብ ኬንያ ብዘጋጠመ ሓደጋ ምውዳቕ ሄሊኮፕተር ሽዱሽተ ተሳፈርታ ብምሉኦም ሞይቶም። እታ ሄሊኮፕተር ኣብ ውሽጣዊ በረራ እንከላ ዛጊት ጠንቁ ብዘይተፈልጠ ምኽንያት ኣብ ምዕራባዊ ሸነኽ ኬንያ ከም ዝወደቐት ተገሊጹ። መንግስቲ ኬንያ ጠንቂ እቲ ሓደጋ ንምንጻር መርመራ ክካየድ ኣዚዙ ኣሎ። ኣብ ኬንያ ኣብ ወርሒ ጥቅምቲ ናይ ዝሓለፈ ዓመት ብዘጋጠመ ተመሳሳሊ ሓደጋ 11 ሰባት ከም ዝሞቱ ጸብጻባት የረድኡ። ዜና ንምዝዛም ኣርእስቲ ክንደግም። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዓሰብ ኣብ ሕግን ስነ ምግባርን ዘተኮረ ሴሚናር ንሰራሕተኛታት ኣካይዱ። ኣብ ንኡስ ዞባ ዓዲ ቀይሕ ንማሕረስ ዝተመደባ ትራክተራት ኣብ እዋኑ ምምፀአን ሓረስቶት ኣመስጊኖም። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ኣብ ሻሙናይን ዛዛምን መድረኽ ዙር ሩዋንዳ ዓወት ኣመዝጊቡ። ፕረዚደንት ትራምፕ ኣብ ልዕሊ ኢራን ዝካየድ ዘሎ ስርሒት ኩሉ ዕላማታቱ ክሳብ ዝዕወት ክቕጽል ምዃኑ ኣፍሊጡ። እስራኤል ደቡባዊ ሸነኽ ከተማ ቤይሩት ኣብ ልዕሊ እትርከቦ ሰፊሕ ከባቢታት ሊባኖስ ደብዳብ ከም ዘካየደት ተቓሊሑ። ፕረዚደንት ደቡብ ኮርያ ምስ ሰሜን ኮርያ ዳግማይ ዲፕሎማሲያዊ ዝርርብ ብቕልጡፍ ክጅመር ጸዊዑ። ዜና ተዛዚሙ ኣሎ። ምስ ተርፉ መደባትና ንሓድገኩም። ብወገነይ ብሩኽ መዓልቲ።